ዕለታዊ ዜናታት ቅድድም ብሽክሌታ፣ ዓርቢ 23 የካቲት 2024። ማልያታት UL ኬዶንኦም ንሰብ ዕድል። ኤርትራ ብጋንታ ቀዳመይቲ ኮይና። ናትናኤል ተስፋጽዮን ብብሉጽ ውጽኢትን ጸወታን። ሰላም፣ ከመይ ትውዕሉ ዝኸበርኩም ተኸታተልቲ መደብና? ሎሚ ዓርቢ 23 የካቲት 2024 እዩ። እንቋዕ ናብ ቻነልና ብሰላም መጻኹም። ሎሚ እውን ከም ወትሩ ዜናታት ቅድድም ብሽክሌታ ሒዝናልኩም መጺና ኣለና። ክሳብ መወዳእታ ምሳና ሕበሩ። ንቕድሜና ኸኣ ንኹሉ ዜናታትና ክሳብ መወዳእታ ክትሰምዑን ነዛ ቪድዮ ላይክ፣ ነዛ ቻነል ሳብስክራይብ፣ ኮመንትን ሼርን ክትገብሩ ንምሕጸን። ሰናይ ምክትታል። ማልያታት UL ኣኪቦመን ሰብ ዕድል። ኤርትራ ብጋንታ ቀዳመይቲ ኮይና። ሎሚ ዓርቢ 23 የካቲት ዙር ሩዋንዳ ብናይ ሻድሻይ መድረኽ ጸወትኡ ቀጺሉ ውዒሉ። ተቐዳደምቲ ከኣ 93 ኪሎ ሜተር ሸፊኖም ውድድሮም ዛዚሞም። እዚ ናይ ሎሚ መድረኽ ቁጽሪ ብኤርትራውያን ዝተለብሰ ማልያታት ብክልተ ዝጎደላ መድረኽ እያ ነይራ። ኣብ ናይ ትማሊ ዜናና ከም ዝሓበርናዮ፣ ዩኤል ሃብተኣብ ካብዚ ውድድር ተገሊፉ እዩ። ዩኤል ሒዝወን ዝነበራ ማልያታት ኣንበሳ ዓቐብን ናይ መንጎ ቅጽበታዊ ውድድርን ከኣ ብድሕሪኡ ዝነበሩ ተቐዳደምቲ እዮም ወሲዶመን። ኣኽሊሉ ኣረፋይነ ሒዝወን ዝቐነየ ማልያታት ብሉጽ መንእሰይ፣ ብሉጽ ኣፍሪቃዊ ተቐዳዳማይን ብሉጽ ኣፍሪቃዊ መንእሰይ ግን ከየድፈረን እዩ ናብዚ መድረኽ ኣትዩ። ዘይምህላው ዩኤል ኣብዛ መድረኽ ከቢድ ጓሂ እዩ ኣስዒቡ። ብሰንኪ ምኽሪ ናይ ጋንትኡ ኣሰልጣኒ ኣብ ከምዚ ዓይነት ኩነት ክወድቕ የሕዝን እዩ። ብዓቢኡ እውን ጋንትኡ ባይክ ኤድ ክትጥንቀቐሉ ዝነበራ ነገር እዩ። ተቐዳዳማይ ኣንበሳ ዓቐብ ክኾነላ ከሎ ነታ ጋንታ ክብሪ እዩ ነይሩ። ሓደ ካብ ናይ ትማሊ ተወሳኺ ፍሉይ ክስተት ዊልያም ሊሰርፍ ዝመንጠላ ብጫ ናይ ግዜ ማልያ ነይራ። ዊልያም ሊሰርፍ ከኣ ብጫ ማልያኡ ከየድፍር ተጠንቂቑ እዩ ናብዛ መድረኽ ኣትዩ። እንተ ብድሕሪ ዩኤል ዝነበሩ ተቐዳደምቲ እሞ ሓጎሶም ዘጽውር ዓቕሚ ኣይነበሮምን። ንክልቲኤን ማልያታት ከምዛ ዝጸዓሩለን ብኩርዓት ለቢሶመን ኣተዉ። ኩሉ ደጋፊ ሃገራዊት ጋንታ ኤርትራ ብዝኾነ መገዲ ማልያታት ዩኤል ክምለሳ እዩ ሃረር ኢሉ። እዛ መድረኽ ግን ካልእ ዓቢ ደበስ እያ ሒዛ መጺኣ። ሃገራዊት ጋንታ ኤርትራ ንኩለን ተሳተፍቲ ጋንታታት ዙር ሩዋንዳ ብ36 ሰዓትን 33 ደቂቕን 54 ካልኢትን በሊጻ ቀዳመይቲ ዝኾነትሉ ዕለት እዩ። ንካልኣይቲ ዘላ ጋንታ እስራኤል ፕሪምየር ቴክ ብ2 ደቂቕን 7 ካልኢትን መሪሓ እያ ሃገራዊት ጋንታ ኤርትራ ቀዳመይቲ ዘላ። ደበስ ማልያታት ዩኤል እሞ እንቋዕ ሓጎሰና። ኣብ ዝቕጽል መድረኻት ሃገራዊት ጋንታና ክብራ ዓቂባ ካልእ ክብርታት ክትውስኸልና ንምነ። ዓወት ንኹሎም ጀጋኑ ናይዚ ዕለት ዝኾኑ ተቐዳደምትና። ናብዚ ናይ ሎሚ ውድድር ምስ ንምለስ፣ ጸወታ ጅምር ከየበለ እዩ ሓደገኛ መጥቃዕትታት ክፍኖ ጀሚሩ። ኩለን ጋንታታት ገለን ንናይ መድረኽ ዓወት፣ ገለን ንብጫ ማልያ፣ ገለ ንኣንበሳ ዓቐብ መጥቃዕትታት በብሓደ ፈነዋ። ሃገራዊት ጋንታ ኤርትራ ኣብዚ ዙር ዝሳተፉ ዘለዉ ኤርትራውያን ተቐዳደምቲ እውን ሓያል መጥቃዕትታት ብምክያድ እዮም ንዓባይ ጉጅለ ክዘራርግዋ ውዒሎም። ኣኽሊሉ ኣረፋይነ፣ ዓወት ኣማን፣ መርሃዊ ቅዱስ፣ ናሆም ዘርኣይ ክገብርዎ ዝወዓሉ መጥቃዕትታት ቀሊል ኣይነበረን። ኣብ ነፍሲ ወከፍ ትሃድም ዝነበረት ጉጅለ ናይ ግድን ሓደ ወይ ክልተ ኤርትራውያን ተቐዳደምቲ እንዳሓወሱ እዮም ክሳብ መወዳእታ ናይ ጎቦ ኪጋሊ ደይቦም። ኣብ መወዳእታ ዓቐብ ጎቦ ኪጋሊ ከኣ ናሆም ዘርኣይ ምስቶም ነቲ ዓቐብ ከም ማይ ዝሰትይዎ ዝነበሩ ሰለስተ ተቐዳደምቲ ተደሪቡ ናብ ሕንጻጽ ተዓዝረ። ንዑን ንሃገሩን ዝበለጸ ናይ ደረጃ ውጽኢት ብምምዝጋብ ከኣ ራብዓይ ኮይኑ ደመቐ። ነዚ ዕለት ዝተዓወተሉ ጆሴፍ ብላክሞር እዩ። በዚ ውጽኢት ተሓጊዙ ከኣ ንዊልያም ሊሰርፍ ማልያኡ መንጢልዎ ኣሎ። ዊልያም ሊሰርፍ 57 ካልኢታት ደንጊዩ ምስ ኣኽሊሉ እዩ መበል 14 ኮይኑ ኣትዩ። ኣብ ዝሓለፈ ዓመት ኤርትራዊ ተቐዳዳማይ ሄኖክ ሙሉብርሃን ስለ ዝመንጠሎ ፍርሑ ኤርትራውያን ተቐዳደምቲ ማልያኡ ከይምንጥልዎ እዩ ነይሩ። ሊሰርፍ ሎሚ ዓመት ንኻልኣይ ግዜ እዩ ኣብዛ መድረኽን ኣብዛ ቦታን ማልያኡ ዝምንጠል ዘሎ። ዓሚ እውን ሄኖክ ኣብዛ መድረኽ እዩ ማልያኡ መንጢልዎ። ኣብዛ መድረኽ ኣኽሊሉ ኣረፋይነ እውን ማልያኡ ተመንጢሉ እዩ። ካብ ሰለስተ ማልያታት ከኣ ናብ ክልተ ማልያታት ወሪዱ ኣሎ። ግና ካብ የማናይ ጁባ ናብ ጸጋማይ ጁባ እዩ። ኤርትራዊ ሓዉ ዳዊት የማነ ንብሉጽ ኣፍሪቃዊ ተቐዳዳማይ ትብል ማልያኡ ተረኪብዋ ኣሎ። ኣኽሊሉ ከኣ ዝበለጸ ተቐዳዳማይ ዙር ሩዋንዳን ዝበለጸ ኣፍሪቃዊ መንእሰይ ተቐዳዳማይን ዝብል ክብሩ ዓቂቡ ኣሎ። ኣብ ናይ ዝበለጸ መንእሰይ ከኣ ያፌት ሙሉጌታ ሳልሳይ ኮይኑ ይስዕቦ። ንሓፈሻዊ ናይ ግዜን መድረኽን ደረጃታት ኤርትራውያን ተቐዳደምቲ እንተርኢና ነዚ ይመስል። ኣብዛ መድረኽ ናሆም ዘርኣይ ራብዓይ፣ ዳዊት የማነ ሻድሻይ፣ መርሃዊ ቅዱስ 11፣ ኣኽሊሉ ኣረፋይነ 13፣ ኣማን ዓወት 25፣ ያፌት ሙሉጌታ 33 ክኾን ከሎ፣ ኣብ ነፍሲ ወከፍ መድረኽ ናይ ግድን ኣብ ጎኒ ኤርትራዊ ተቐዳዳማይ ተሰሪዑ ዝውድእ ዘሎ መትከል እዮብ ከኣ መበል 33 ደረጃ ሒዙ ፈጺሙ ኣሎ። ኣብ ናይ ግዜ መሳልል ዳዊት የማነ 2 ደቂቕን 21 ካልኢትን ድሒሩ ናብ 10ይ ደረጃ ሓኺሩ ኣሎ። ኣኽሊሉ ኣረፋይነ ከኣ 2 ደቂቕን 25 ካልኢትን ደንጊዩ መበል 11፣ መርሃዊ ቅዱስ 5 ደቂቕን 3 ካልኢትን ድሒሩ መበል 17፣ ኣማን ዓወት 14 ደቃይቕ ደንጊዩ መበል 29፣ መትከል እዮብ 14 ደቂቕን 31 ካልኢትን ድሒሩ መበል 31፣ ናሆም ዘርኣይ ከኣ 27 ደቂቕን 28 ካልኢትን ድሒሩ መበል 46 ደረጃ ይርከብ። ናሆም ኣብ ሳልሳይ መድረኽ ዘጋጠሞ መውደቕቲ ኣብ ግዜኡ ዓቢ ሳዕቤን እዩ ኣኸቲሉሉ ዘሎ። ክንድኡ ግዜ ከሲሩ ክንሱ ግን ሎም መዓልቲ ዝገበሮ ብሉጽ ስራሕ ንድምር ግዜ ሃገራዊት ጋንታ ኤርትራ ኣብ ምምሕያሽን ቀዳመይቲ ኣብ ምግባራን ዓቢ ኣበርክቶ እዩ ገይሩ። ዙር ሩዋንዳ ክዛዘም ክልተ መድረኻት ጥራይ ይተርፎ። ኣብ ዝቕጽል ክልተ መድረኻት ዓወት ንኩሎም ኣብዚ ውድድር ዝሳተፉ ዘለዉ ኤርትራውያን ተቐዳደምትን ሃገራዊት ጋንታ ኤርትራን ንምነ። ናትናኤል ተስፋጽዮን ብሉጽ ጸወታን ውጽኢትን ኣርእዩ። ኤርትራዊ ፕሮፌሽናል ተቐዳዳማይ ጋንታ ሊድል ትሬክ ናትናኤል ተስፋጽዮን ዝሳተፈሉ ዘሎ ዙር ሕቡራት ኢማራት ዓረብ ብናይ 182 ኪሎ ሜተር ሓምሻይ መድረኹ ቀጺሉ ውዒሉ ኣሎ። እዚ ናይ ሎም ጸወታ ኣብ ሰጣሕ ጎልጎል እዩ ጀሚሩ። ኣብ 0 ሜትሮ ልዕሊ ጽፍሒ ባሕሪ ስለ ዝነበረ መጠን ዋዒ ልዑል እዩ ነይሩ። ጸሓይ ዓዲ ዓረብ ከም ቀደማ ትጽወር ኣይነበረትን። ተቐዳደምቲ እውን ጽምኦም ከጥልሉ ጸጸኒሖም ብራሾታት ማይን መስተን ይጠልቡ ነበሩ። መጠን ረስኒ 31 ዲግሪ ሴንቲግሬድ እዩ ተነቢቡ። ኣብዚ 182 ዝርሕቀቱ በዳህ ውድድር ናትናኤል ተስፋጽዮን ኩሉ ካብኡ ዝሕተት ንጋንትኡ ኣበርኪቱ እዩ። ከም መርኣያ ብሉጽ ናይ ጋንታ ስርሑ ከኣ ወዲ ጋንትኡ ኮንሶኒ ሲሞነ መበል ራብዓይ ብምዃን ኣትዩ ኣሎ። ነዛ መድረኽ ኦላፍ ኩች እዩ ተዓዊትላ። ናትናኤል ተስፋጽዮን ከኣ ግዜ ከይከሰረ 110 ተቐዳደምቲ ብድሕሪኡ ኣኸቲሉ መበል 25 ደረጃ ሒዙ ኣሎ። ኣብ ናይ ግዜ ደረጃ እውን ካብ ናይ ትማሊ መበል 25 ናብ መበል 24 መጺኡ ኣሎ። ኣብ ናይ መንእሰያት ትሕቲ 23 ዓመት መሳልል ናትናኤል ተስፋጽዮን መበል ሸውዓይ ደረጃ ይርከብ። ናትናኤል ተስፋጽዮን ኣብዛ ናይ ሎሚ መድረኽ ብፍላይ ኣብ መወዳእታ 20 ኪሎ ሜተር ዘርኣዮ ብቕዓት ብሉጽ እዩ ነይሩ። ንወዲ ጋንትኡ ናብ ቅድሚት ንምምጻእ ከቢድ ጻዕሪ እዩ ገይሩ። ንብዙሕ ግዜ ከኣ ኣብ ቅድሚት ኮይኑ ንፍጥነት ጸወታ ንምቁጽጻር ሰርሐ። ንጋንትኡ ሊድል ትሬክ እውን ኣብ ራብዓይ ደረጃ ናይ ጋንታታት ሰሌዳ ትርከብ ኣላ። ክሳብ ሕጂ ተኻይዱ ኣብ ዘሎ መድረኻት ብዘይካታ ብቕድሚ ትማሊ ኣብ ተሪር ዓቐብ ዝተዛዘመት መድረኽ ኩለን ናይ ጎልጎል እየን ነይረን። ተቐዳደምቲ ከኣ ብሓባር እዮም ናብ መዛዘሚ ህንጻ ዝበጽሑ ዘለዉ። 135 ተቐዳደምቲ ብሓንሳብ ከይተፈልዩ ዝኣትውሉ መድረኻት እዩ ዘሎ። ኣብ ዓቐብ ዝበዝሖም መድረኻት ናትናኤል ብፍሉይ ከም ዘድምዕ ሳልሳይ መድረኽ ምስክር እያ። ዙር ሕቡራት ኢማራት ዓረብ ጽባሕ እውን ክቕጽል እዩ። ኣብ መወዳእታ እዚ ናይ ሎሚ ውድድር ናትናኤል ዕቁር ናይ ተጻዋርነት ክእለቱ ዘመስከረሉ ውድድር እዩ ነይሩ። ኣብ ዝቕጽል ውድድራት እዚ ጅግና ተቐዳዳማይና ዓወት ንምነየሉ። ክቡራት ተኸታተልትና፣ ናይ ሎሚ ዜናና ነዚ ይመስል። ኣብ ናይ ጽባሕ መደብና የራኽበና። ሰሰናዩ።